الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣብ ረመዳን ብዙሕ ኸይራት ድስርሓሉ ወርሒ እዩ። ኣብ ረመዳን ኣዕማል ልኸይር ንሰርሓሉ ግዜ ስለ ዝኾነ፣ ነዚ ጉዳይ እዚ ድማ ናይ ሻህር ረመዳን ዓብይ ብልጫን ዓብይ ፈድልን ስለ ዘለዎ፣ ኣነቢይ ሰለላሁ ዐለይሂ ወሰለም ብዛዕባ እዚ ረመዳን ኣመልኪቶም፣ ረመዳን ክኣቱ እንከሎ ኣነቢይ ሰለላሁ ዐለይሂ ወሰለም ጃኣኩም ሻህር ረመዳን ኢሎም የበስርዎም ነይሮም። ንምንታይ እንተ ደኣ ተባሂሉ፣ ምኽንያቱ እዚ ወርሒ እዚ ቀትሩ ብስያም፣ ለይቲ ድማ ብሰላት ክንጥቀመሉን ኣጅር ክንከስበሉን ማለት እዩ። ወነቢዩ ሰለላሁ ዐለይሂ ወሰለም ኣብ ሓዲስ ብሪዋየት ትርሚዚ ወቃለ ኣልባኒ ሓሰኑ ሰሒሕ ዝበልዎ፣ ደእቡ ሳሊሒነ ቀብለኩም ወሁወ ቁርበቱን ኢላ ረቢኩም ወሙከፊረቱን ሊሰይኣት ወመናቱን ሊልኢስም ይብሉ ነቢ ዓለይሂ ሰላቱ ወሰላም። እዚ ዳእብ ናይ ሳልሒን እዩ፣ መንገዲ ናይ ሳልሒን እዩ። ኣየናይ እዚ? እዚ ቅያም ኣብ ለይቲ ዝስገድ ማለት እዩ። ቀዳሞት ሳልሒን ኩላቶም ኣንብያ እንታይ እቲ ብልጫ ዘለዎም ተባሂሉ፣ ድሕሪ እቲ ፈርዲ ኣብ ረመዳን ይኹን ወይ ኣብ ግዜ ጾም ይኹን ወይ ድማ ኣብ ምሉእ ግዜያት እቲ ዝጥቀሙሉ ዓብይ ስራሕ እንታይ እዩ ነይሩ እንተ ደኣ ኢልካ፣ ህወ ኣልቅያሙ ቢለይል። እዚ ቁርባ እዩ ናብ ረቢ፣ ናብ ረበል ዓለሚን ዘቀራርበካን ንዘንብኻ ዘምሕዎ፣ ንዘንብኻ ሰበብ መቕፊራ ዝኸውን እዩ። ኣብዚ ረመዳን እዚ እምበኣር ሓደ ቅያም ወይ ድማ ሰላት ተራዊሕ፣ ሰላት ተሃጁድ ምብዛሕ ምስጋድ ማለት እዩ። ከምኡ እውን እቶም ቀዳሞት ዝነበሩ ዝገብርዎን በል ንሕና እውን ኣብኡ ክንጓየሉ ዘለና ሙጃለሰት ኣህልል ቁርኣን፣ ምስቶም ቁርኣን ዝቐርኡ ክትቀርእ፣ ዚክሩላሂ ዓዘ ወጀል ከተብዝሕ፣ እዚ እዩ እቲ ብልጫ ናይዚ ወርሒ እዚ። ወሊሃዛ ኣነቢይ ሰለላሁ ዐለይሂ ወሰለም እንታይ ይብሉ? እዚ ሻህር ረመዳን እዚ ክመጽእ እንከሎ ዩናዲ ሙናዲ፣ ሓደ ጸዋዓይ ኣሎ ድጽውዕ ኢሎም። እንታይ ይብል? ያ ባغየ ልኸይሪ ኣቅብል፣ ኣንታ ኼር ትደሊ ዝኾንካ ተጓየ፣ እዚ ሕጂ ናይ ኼር ግዜ፣ ናይ ኼር መውስም መጺኡካ ኣሎ ይብሎ። ወሊኣና ሰዋቡ ሳኢም ቢገይሪ ሒሳብ፣ ጸብጻብ የብሉን ናይ ጸዋማይ ኣጅሩ። ሓንቲ ሓሰና ተሰሪሕካ 10 ዕጽፊ ኣለዎ፣ ስጋብ 700 እውን ይተዓጻጸፍ። ኢለ ስያም፣ ጾም ግን ብጀካ ረቢ ስብሓን ወተዓላ ዝፈልጦ የለን ማለት እዩ። ወሰዋብ ልቃኢም ድኹል ልጀና፣ ፍረ ናቱ፣ ጻማ ናቱ ጀና ኢኻ ትኣትወሉ ማለት እዩ። ኣብዛ ወርሒ እዚኣ ፊሂ ለይላ ኸይሩ ምን ኣልፊ ሻህር፣ ካብ 1000 ወርሒ ዒባዳ ትገብር ኣብዛ ወርሒ እዚኣ፣ ኣብዛ ለይለቱል ቀድር ትርከብ ኣብ ሻህር ረመዳን፣ ኣብኣ ጥራሕ ዒባዳ ምግባር ክንዲ 1000 ወርሒ ዝተዓጻጸፈ ኣጅሪ ኣለካ። በል ካብኡ ይበልጽ፣ ኸይሩን ምን ኣልፊ ሻህር። 1000 ወርሒ ዒባዳ ትገብሮን ኣብ ሓንቲ ለይቲ ትገብሮን፣ እዛ ናይ ሓንቲ ለይቲ ናይ ለይለቱል ቀድር ትበልጽ ማለት እዩ። ወሰብቁ ኢለል ኸይራት ዩስሚሩ ሰመራቱን ጀሊላ። ኩላ ግዜ ናብ ኸይራት ምጉያይ ብዙሕ ሰመራ፣ ብዙሕ ፋኢዳ፣ ብዙሕ ፍረ ኢኻ ትረኽበሉ። ኣወለን ኣሰብቁ ኢለል ጀና፣ ንኸይር እንተ ደኣ ትጓየ እንተ ደኣ ኮይንካ፣ እቶም ንኸይር ቀዳምነት ዝጓየዩ እዚኣቶም እዮም ድማ ኣወል መን የድኹሉል ጀና፣ መጀመርያ ጀና ዝኣቱ መን እዩ እንተ ደኣ ኢልካ፣ እቲኦም ኣብ ኣዱንያ ናብ ኸይር ዝጓየዩ ዝነበሩ፣ ሰላት ክሰምዕ ከሎ ናብ ሰላት ይጎይ፣ ስያም ክሰምዕ ከሎ ናብ ስያም ይጸውም፣ ቅያም ዝነበሩ፣ ኩሉ ኸይር ዘበለ ናብ ኸይር ዝጓየ ዝኾነ፣ እዚኣቶም እዮም ቀዳምነት ዝስርዑ እውን ኣብ ጀና ምእታው ማለት እዩ። ወሊሃዛ ድኹል ናይ ጀና፣ ጀና ዝኣትዉ ሰባት ከመይ እዮም እንተ ደኣ ኢልካ፣ ኣወለን ሙሳቢቂን ዝኾኑ ድጓየዩ ዝነበሩ ናብ ኸይር። ካልኣይ ድማ ኣልሙቅተሲዱን፣ እዚኦም ሙቅተሲዱን እንታይ እዮም? እታ ፈርዲ ጥራሕ ዝገብሩ፣ ድፍጽሙ ብዙሕ ነዋፍል ዘይብሎም ማለት እዩ። ብድሕሪኡ ድማኒ መን እዩ ዝስዕቦም እንተ ደኣ ኢልካ፣ ኣዛሊሙና ሊኣንፉሲሂም፣ ነፍሶም ድዕምፁ ዝነበሩ ማለት እዮም። ሓንሳብ ኸይር ገብር፣ ሓንሳብ ኣብ ገለ ይወድቕ፣ መሊሱ ተውባ ይብል፣ ከከምዚ እንዳበለ ዛልም ሊነፍሲሂ ዝነበረ፣ እዚኣቶም ድማ ብሳልሳይ ደረጃ ይስርዑ ማለት እዮም። ወሊሃዛ ረቡና ዓዘ ወጀል ኣብ ቁርኣን እንታይ ኢሉ? ثم أورثنا الكتاب الذين اصطفينا من عبادنا فمنهم ظالم لنفسه ومنهم مقتصد ومنهم سابق بالخيرات بإذن الله ذلك هو الفضل الكبير። እዘን ሰለስተ ደረጃታት ወይ ሰለስተ ዓይነት ናይ ክፍሊ ናይ ሰባት ኣሎ ማለት እዩ። እዘን ሙሳበቃ ዝገብር ኩላ ግዜ ናብ ኸይር ዝጎዩ ዝኾነ እዚ ተቐዳማይ ደረጃ ሒዙ ዘሎ ማለት እዩ። ሰባት ኣብ የውመል ቅያማ ፍርሒ ክኣትዎም እንከሎ፣ ክሽገሩ እንከለዉ፣ እዚኣቶም ኣብ ኣዱንያ ናብ ኸይር ዝጎዩ ስለ ዝነበሩ፣ እቲ ፍርሒ ናታቶም ድማ ከምቶም ቀጻሊ ፍርሒ ዘለዎም ኣይክኾኑን እዮም። ቀልጢፉ እቲ ፍርሒ ናታቶም ይለቀሎም። በል ላ ኸውፉን ዓለይሂም ወላ ሁም ያሕዘኑን ይኾኑ ማለት እዮም። ፍርሒ ዝበሃል የብሎምን ብዝመጽእ፣ ምኽንያቱ ዝመጽእ ኩሉ ኸይር ይርእዩ ኣለዉ ማለት እዮም። ወላ ሁም ያሕዘኑን፣ ብዝገደፍዎ ድማ ኣይሓዝኑን እዮም፣ ምኽንያቱ ብዙሕ ነገራት ኸይራት ስለ ዝሰርሑ ማለት እዮም። ኢዘን ኣልሙሳበቃ ኢለል ኸይራት ቅቡል ልዓመል፣ ድጎይ እንድሕር ኮይኑ ናብ ኸይር ንኽሰርሕ፣ ረበል ዓለሚን ድማ ስርሑ ይቕበለሉ ማለት እዩ። ወሊሃዛ ረቡና ዓዘ ወጀል ኣብ ሱረት ልሙእሚኑን መበል 60 ከምኡውን 61 ኣያ ዘሎ እንታይ ይብል? ወለዚነ ዩእቱነ ማ ኣተው ወቁሉብሁም ወጅለቱን ኣነሁም ኢላ ረቢሂም ራጅዑን ኡላኢከ ዩሳሪዑነ ፊል ኸይራት ወሁም ለሃ ሳቢቁን። እዚኣቶም ረበል ዓለሚን ፍርሒ ናታቶም ጠቒስዎ፣ ፍርሒ ናይ ረቢ ከም ዘለዎም፣ እቲ ኸይራት እንዳገበሩ እንከለዉ ረቢ ተቐቢልዎ ዶ ይኸውን ኢሎም ሻቕላ ገብሩ። ከምኡ ድማኒ ገለ ነገር ከየጉድሉ ፍርሒ ዝነበሮም፣ ኡላኢከ ዩሳሪዑነ ፊል ኸይራት ወሁም ለሃ ሳቢቁን፣ ናብ ኸይራት ዝጓየዩ ዝነበሩ እዮም፣ ጀና ድማኒ ቀዳምነት ዝወርሱ እዚኣቶም እዮም። ኢዘን ኩላ ግዜ ሙሳረዓ ክትገብር ናብ ኸይር፣ ንኸይር ንኽትሰርሕ እንተ ደኣ ትጓየ እንተ ደኣ ኮይንካ፣ ኣላሁ ዓዘ ወጀል የቕበል ልዓመል፣ ስራሕካ ይቕበለልካ ማለት እዩ። ኡላኢከ ዩሳሪዑነ ፊል ኸይራት ወሁም ለሃ ሳቢቁን። ከምኡ ድማኒ ፊተን ክመጽእ እንከሎ ረበል ዓለሚን ኣማን ይገብረሎም ማለት እዩ። ኣልኣምኑ ሚነል ፊተን። ወሊሃዘ ነቢዩ ሰለላሁ ዐለይሂ ወሰለም ከማ ፊ ሪዋየት ሙስሊም እንታይ ኢሎም? ባዲሩ ቢልኣዕማል ኢሎም። ሰናይ ግብሪ ንምስራሕ ተጓየዩ ኢሎም። ሪኻ ኣልሙባደራ ኢለል ኸይራት፣ ንኸይር ምስራሕ ክትዝንግዕ የብልካን። እታ ዘላትካ ዕድል ክትጥቀመላ ኣለካ። ባዲሩ ቢልኣዕማል ፊተነን ከቂጠዒ ለይሊ ልሙዝሊም። ከምዚ ግምዕ ዝበለ ጸላም ናይ ለይቲ ከምኡ ዝመስል ፊተናት ወይ ድማ ፈተናታት በብዓይነቱ ኣሎ። ዩስቢሑ ረጁሉ ሙእሚነን ወዩምሲ ካፊር። ንግሆ ኣስላማይ ኮይኑ ትሪኦ፣ ምሸት ድማ ተቐይሩ ትሪኦ ማለት እዩ። ምሸት ጥዑይ ትሪኦ፣ ለይቲ ተቐይሩ ትሪኦ ማለት እዩ። እንታይ እዩ እዚ እንተ ደኣ ኢልካ፣ የቢዑ ዲነሁ ቢዓረድ ሚን ኣዱንያ፣ ንዘይጠቅም ናይ ኣዱንያ ክብል ዲኑ ዝሸጠሉ ግዜ ክመጽእ እዩ። እዚ ዓይነት እዚ ከይመጸ እንከሎ ኸይራት ተቐዳደሙ ኢኹም። ምኽንያቱ ሕጂ ትሰርሖ ዝነበርካ ኸይራት እዚ መዋዚን ሓሰናትክ ናትካ ከብዝሓልካ ስለ ዝኾነ ማለት እዩ። ኢዘን ኣብዚ ረመዳን እዚ እንታይ እዩ ክግበር ዘለዎ እንተ ደኣ ኢልካ፣ ሙሳበቃ ሊልኸይራት፣ ናብ ኸይር ክትጓየ ኣለካ። እንተ ደኣ ናብ ኸይር ትጓየ እንተ ደኣ ኮይንካ ድማ ሕፍዙላሂ ተዓላ፣ ነቲ ናይ ረቢ ትእዛዛት ክትሕልው ኣለካ። ብኸመይ እንተ ደኣ ኢልካ፣ ኣወለን ብሕፍዝ ያሕፈዙ ሰምዐሁ ዓን ሰማዒ ልሓራም፣ ካብ ሓራም ምስማዕ ክትቁጠብ ኣለካ። ኩላ ግዜ እቲ ረቢ ዝኸልከሎ ጥራሕ፣ ናብኡ ጥራሕ ትሰምዕ ዝነበርካ፣ ሕጂ ቋርጾ ኢኻ። ካብቶም ሙተሳቢቂን ሊል ኸይራት፣ ናብ ኸይር ዝጓዩ ዘለዉ ካብኣቶም ኩን ኢኻ። ከምኡ ድማ ዓይንኻ ካብ ሕማቕ ካብ ምርኣይ እውን ተቆጠብ ኢኻ። ኢድካ እውን ሕማቕ ካብ ምሓዝ እውን ተኸልከል ኢኻ። ኣእጋርካ እውን ካብ ሕማቕ ምኻድ ድማ ተኸልከል ኢኻ። እዚ ኩሉ እዚ፣ ያዕኒ፣ ትፍጽሞ ዝነበርካ ምስቶም ሳሊሒን፣ ምስቶም ናብ ረቢ ዝጓዩ፣ ምስኣቶም ክትጽንበር እዩ ዘለካ ሕጂ። እምበኣረይ እንተ ደኣ ካብ ሕማቕ ትገብሮ ዝነበርካ እንተ ደኣ ተቆጢብካ፣ ረብል ዓለሚን ድማ ኣዕማል ናትካ ቀቡል ይገብረልካ እሞ ካብቶም ሙሳሪዒና ኢለል ኸይራት ተባሂልካ ድማ ትምዝገብ ማለት እዩ። እንተ ደኣ ኩላ ግዜ ናብ ረቢ ትጓየ እንተ ደኣ ኮይንካ ኸይር ንኽትሰርሕ፣ ዱዓኻ እውን ሙስተጃብ እዩ ዝኸውን ማለት እዩ። ወሊሃዛ ረቡና ዓዘ ወጀል እንታይ ኢሉ? ወቃለ ረቡኩም እድዑኒ ኣስተጅብ ለኩም ኢነ ለዚነ የስተክቢሩነ ዓን ዒባደቲ ሰየድኹሉነ ጀሃነመ ዳኺሪን ኢሉ። እድዑኒ ኣስተጅብ ለኩም፣ ጸውዑኒ፣ ለምኑኒ፣ ኣነ ክምልሰልኩም እየ ኢሉ። እቶም ካብ ንዓይ ምጽዋዕ፣ ካብ ንዓይ ምልማን ዝንጉዓት ዝኾኑ፣ ትዕቢት ዘለዎም ድማ ሰየድኹሉነ ጀሃነመ ዳኺሪን ኢሉ። እቶም ዱዓ ዝገብሩ፣ እቶም ሙሳበቃት ሊል ኸይራት ዝገብሩ ግን ረብል ዓለሚን ዱዓ ናቶም ይሰምዖም ማለት እዩ። ከምኡ ድማ ኣልኢዓዘቱ ሚን ኩሊ መክሩህ፣ ረብል ዓለሚን ካብ ኩሉ ጸገማት ድማ ይሕልወካ ማለት እዩ። ምኽንያቱ ሙተሳብቅ ሊል ኸይራት ስለ ዝኾንካ። ሓደ ሰብ ድማ እንተ ደኣ እቲ ፈራኢድ ገይሩ፣ ንዐን ነተን ፈርድታት ኩለን ሓልዩ፣ ነዋፍል ድማ ከም ቅያም ሌል ድዩ ከም ሱነን ድዩ እንተ ደኣ ደብዝሕ ኮይኑ፣ እዚ ረብል ዓለሚን ሓላዊ ናቱ፣ ደጋፊ ናቱ ይኸውን። ወሳቢቁነ ሳቢቁን ኡላኢከ ልሙቀረቡን ፊ ጀናት ነዒም ይብል ረቡና። ጀዓለና ላሁ ወኢያኩም ሚነ ሳቢቂነ ቢልኸይራት። ረቢ ናብቶም ኸይር ዝጓየዩ ካብኣቶም ይግበረና እናበልኩ ትሕዝቶይ ኣብዚ እድምድም። وأسأل الله عز وجل أن يوفقنا لما يحب ويرضاه. وصلى الله وسلم على نبينا محمد.